سلامتنا بصحكم أب استفالي يقولنا على تعلم كينكم نورباتنا تكاتل زلهم وقنات نلومي كونات تقرأين أمريكان دريسز نعرف حيزنا مسئنا لنا نايدو صحفة دلاوي الله اللي نقايو كم سعبنا وهم كنا بلينا كانلنا سابسكرايب بمقبار تكاتلنا بخبرنا قدمكم سنة من كتال أمريكان كونات تقرأين أمريكا ربحاتها بزح من قد أتفتسم نزفتمو بزحات أكلات وكان تهلوا نز صحف كتعم خلتي كابهم كنتقس مريضنا لنا اتقدماي ببوان زمرز محدار أمريكا خون كله تخالع دما تكال دحنة أمريكا CIA ناي CIA سراح مزمرز محدارات أمريكا زي لاوت ربحاتها هاجر أملو علم قوامن مياون بزخون من قدنا تنتنه من قد زقمتن باستفالي من قد مستمرس محدارات زفت من خون كله እቶም በብዋኑ ዝምረፁም ምሕደራት ግና ብዓይኒ ፖለቲኮምን መትከል ፓርቲዮምን እናርኣዩ ረብሓ ኣሜሪካ ብምትንታን ዝፍጸሙ እዮም ይኹን እምበር እቶም ምሕደራት ብዛዕባ ረብሓ ሃገር ዘይሰግርዎም ቀይሕ መስመራት ኣለዉ ስለዝኾነ ድማ ናይ ኣሜሪካ ምሕደራት ኣብዚ ጉዳይ ምስ CIA ብቐረባ ምስርሖም ግድን እዩ ኣሜሪካ ኣብ ኢትዮጵያ ኩሉ ትደልዮ ስርዓት ምስ ናታ ክብርታትን ረብሓታትን ዝኸይድን ብቐንዱ ድማ ናይ ይወዳዳራን እየን እትብለን هاجرات بوليسي زتكبر زي كونن كخوني ኢትዮጵያ ቀርና አፍሪካ ብዝህልዋ ጂኦፖለቲካዊ ላይነት መንጽር ብዋናነት እንታዮም ኣሜሪካ ካብ ኣብ ኢትዮጵያ ክህሉ ትደልዮም ክብርታት ቀዳማይ ናጻ ዕዳጋ ወይ ድማ ሊበራል ስርዓት ካልኣይ ዜግነታዊ ብሄርተኝነት ሲቪል ናሽናሊዝም ሳልሳይ ጸጥታ ናሽናል ኤንድ ሪጂናል ሴኩሪቲ رابعي دما ديموكراسي رول اوف لو هيومن رايتس اند مالتي بارتي سيستم يوم امريكا سرعته ودق مالت ابيتاوي ديموكراسي اب كيد ليبرال سرعتن زيغنتاوي بهرتنيتن اثيوبياو مننت مهانيو كم زولد ترديوم يوم ابزي تسرعات بخيد قلطيف خلوت دغافن صعنتن كم مغبار وصاي عبي فالي اينورن ናይ ወደግ ስርዓት መመራይ ውሽጣውን ከባቢያውን ጸጥታውን በአንጻራውነት ዘተኣምን ነይሩ ዴሞክራሲ ንመፋርሒ ውጥም ቅልቅል ዘብልዋ በትር እምበር ብዙሕ ዝደፍል ይኮነን ዴሞክራሲ ኣብ ኣሜሪካ ዴሞክራት ፓርቲ መንግስትነት ኣብ ዝሕዝሉ ካብ ክብርታት እቲ ፓርቲ ብዝነቅል ከማድላይነቱ ጻጡ ዝገብርሉ እምበር ከም ቅድመ ሁነት ዝጥቀምሉ ይኮነን ስርዓት ወደግ ምስ ኣሜሪካ ብቐንዱ ዘገራጭኦም እትታው ቻይና እዩ ቻይና ምስ ኢትዮጵያ ዘለዋ ርክብ ከም ሞዴልነት ተጠቂማ ናብ ካልኦት ኣፍሪካ ዓድታት ከም ጌትዌይ ክትጥቀመላ ጀሚራ ኢትዮጵያ መቐመጢት ሕብረት ኣፍሪካ ካብ ምዃና ብተወሳኺ ንኻልኦት ሃገራት ኣፍሪካ ብብዙሕ መዳይ ምፅላው ጀሚራ እቲ ምስ ቻይና ዝግበር ርክብ እውን ከም ሞዴል ካልኦት ሃገራት ክወስዶ ጀሚረን ስርዓት ይወደግ እውን ነታ ዴሞክራሲ እናበለቱ ምኽተብላ ኣሜሪካ ገዲፉ ፓርቲያዊ ርክብ ምስ ናይ ቻይና ኮሚኒስት ፓርቲ ጀሚሩ ኣብዚ እዋን እዩ ኣሜሪካ ስርዓት ይወደግ ካብ ክብርታታን ረብሓታታን ከም ዘፈንጠገን ሓደጋ ከም ዝኾናን ተረዲኣ ክትኣልዮ መደብ ሒዛ ምንቅስቓስ ጀመረት ነዚ ንምፍጻም ድማ መሓዙት ክደሊ ግድን እዩ ዝነበረ ናይ ኣምሓራ ሓይሊ ምስ ናይ ወደግ ስርዓት ዘለዎ ቀንዲ ተጻብኦ እቲ ተሃኒጹ ክውዳእ ተቓሪቡ ዝነበረ ኣምሓራይ መንነት ዝተለኸየ ህንፀት ሃገራዊ መንነት ኔሽን ስቴት ፕሮጀክት ስለዝተኸለፈ እዩ ትዕግስቲ ነበሮምን ወይ ኣይተረድኦምን እምበር ይወደግ ዝሃንጾ ዝነበረ ስርዓት መወዳእትኡ እቲ ንሶም ዝሓልምዎ ፕሮጀክት ብዘመናዊ መልክዑ ምግሃድ ኣይምተረፈን ነይሩ ከም ውፅኢቱ ድማ ትግራዋይ መንነት እውን ብኸይዲ ምቕሃመ ናይ ጎንደር ፖለቲካ እንተዘይዘርጎ ናይ ሸዋ ስቕታ እውን እዚ ዝተረድአ ይመስል ኣብ ኢትዮጵያ ብሰንኪ ስእነ ዲሞክራሲ ካልእ ፀረ ይወደግ ሓይልታት ዋላ ይሃሉ እቲ ቀንዲ ግን ናይ ኣምሓራ ሓይሊ እዩ ካልእ ምስ ምጅማር ህዳሰ ግድብ ተተሓሒዙ ግብፂ እውን ኣካል ጽምዶ ኣሜሪካን ኣምሓሩን ካልኦት ሓይልታትን ኮይና እቲ ዝኾነ ኮይኑ ስርዓት ይወደግ ካብ ውሽጡ ዝተስአ ምፍንቓልን ካብ ደገ ብዝመፀ ጽዕንቶን ተሳዒሩ ብቐንዱ ንኣሜሪካ ሓይሊ ኣምሓራን ግብፅን ክሕጉስ ዝተሓረየ ኣብይ ድማ ኣብ ኢትዮጵያ ነጊሱ ናብ ስልጣን ምስ መፀ ብተኸታታሊ ዝገበሮም ለውጥታትን ጽምዶታትን ብድሕሪ እቲ ምውዳቕ ይወደግ መን ከም ዝነበረ ብግልፂ ዝጥቁም እዩ እተን ክብርታት ኣሜሪካ ዝበልናየን ኩለን ክትግብራ እንተነኣሰ ኣንፈታ ተቐሚጡ ናይ ኣምሓራ ሓይሊ ድሌት ዘማልእ መስመር ተኸቲሉ ካብኡ እውን ንግብፂ ዝሰማዕ ማዕቐፍ ተቐቢሉ
ኣብ ከይዲ ካብ ስርዓት ይወደግ ወፂኡ ኣብቲ ሓድሽ ፅምዶ ኣይኣቱን ምስ ዝበለ ህወሓት ምግርጫ ኣስዒቦም እቲ ቀንዲ ግርጭቶም መናርሓ እቲ ፅምዶ ይኹን ዝብል እዩ ህወሓት ብባህሪኡ ኣርሓ ኣብ ዘይኮነሉ ፅምዶ ይኣቱን እቲ ሓድሽ ፅምዶ ድማ ናይ ባዕሉ ርሓ ኣለዎ ኣብይ ኣሕመድ እዚ ከይዲ ንሓይሊ ምሓራ ዓብይ ዕድል ሂብዎ እዩ እዚ ምስሓብ ከም ዘይተርፍ ዝፈለጠ ኣብይ ኣሕመድ ቀዲሙ ካልእ ፅምዶ እዩ ፈፂሙ ፅምዶ ምስ ኤርትራ እዚ ፅምዶ ንኣምሓራ ዓብይ ትግራይ ናይ ምንብርካኽ ዕላማ ድጋፍ ክረኽበሉ ኣብ ርእሲ ምኽኣሎም ኣብይ ኣሕመድ ድማ ክብርታት ናብ ስልጣን ዘምፅዎ ኣሜሪካውያን ምርሓቕ ዝጀመረሉ እዋን እዩ በዓል ኢሜረትስን ስዑድ ዓረብን ድማ ምስ ናይ ቀይሕ ባሕሪ ፖለቲካ ተኣሳሲሩ ምስ ኢትዮጵያን ኤርትራን ማለት ኣብይን ኢሳያስን ካልእ ፅምዶ መስሪተን እዚ ኩሉ ክኸውን ከሎ ቻይና እንተነኣሰ እቲ ብኢትዮጵያ ኣቢላ ናብ ኣፍሪቃ ምእታው ዝብል ፕሮጀክት ብይሕድር ኣቐሚጣ ነታ ሃገር ዝሃበታ ልቓሕን ካልኦት ኢንቨስትመንታትን ንምሕላው ምስ ዝመፀ ሓዱሽ ስርዓት ምስራሕ ጀሚራ እቲ ረኽቢ መንግስታዊ ጥራይ ኮይኑ ብልፅግናን ኮሚኒስት ፓርቲ ቻይናን ምሕዝነት የብሎምን እቲ ምስሓብ ቀፂሉ ኣብ ልዕሊ ትግራይ ቅሉዕ ልፍንታዊ ኩናት ተኣውጁ ምስ ሓዱሽ ስርዓት ፅምዶ ዝፈፀሙ ኣካላት ኩሎም ብቐጥታ ይኹን ተዘዋወር ተሳቲፎም ኣብ ትግራይ እውን እዚ ዘይበሃል ግህሰት ሰብኣውነት ማለት ጄኖሳይድ ተፈፂሙን ይፍፀም ኣሎን ብውፅኢቱ ድማ ህዝቢ ትግራይ ክፀንት ተገይሩ እቲ ኩናት ክጅምር ከሎ ዓለም ስቂሉ ይዕዘብ ነይሩ ብቕሉዕ ዲፕሎማስያዊ ድጋፍ ዝሃቡ እውን ኣለው ኣሜሪካ ናይ ትሽዑ ምምሕዳር ትራምፕ ይኹን ሲአይኤ ኣብቲ መጀመርታ ብተዘዋወረ ደጋፊት እቲ ኩናት እያ ነይራ ኣብ ማእኸል እቲ ኩናት ግና ኣሜሪካ ምርጫ ብምግባር ምምሕዳራ ቀይራ ዝተመረፁ ኣባላት ዴሞክራት ፓርቲ ቅድሚ ናብ ስልጣን ምድያቦም እቲ ኣብ ትግራይ ዝግበር ዘሎ ግህሰት ሰብኣዊ መሰል ብትር ብምኹናን ኣብ ስልጣን ምስ ደየቡ ኣብ ልዕሊ ኢትዮጵያ ስጉምታት ከም ዝወስዱ ክሕንሕኑ ጀሚሮም ብመንስር ሰብኣዊ መሰል ምስ ህዝቢ ትግራይ ደው ዝበላ ምዕራባውያን ሃገራት እውን ውጥን ክብላ ጀሚረን ብፍላይ ኣብ ኤውሮጳ ዘለዋ ንኣሽቱ ሃገራት ብኣንጻር ክብርታተን ኣመይረን ዝተቃወማ ኣለዋ ምምሕዳር ጆ ባይደን ናብ ስልጣን ምስ መፀ ዴሞክራት ሳብ ጉዳይ ትግራይ ቅድሚ ናብ ስልጣን ምድያቦም ዝነበሮም ነድሪ ምቕናስ ጀሚሩ እዚ ዝኸውን መንግስቲ ኮይኖም ምስ ሲአይኤ ብሓባር ምስራሕ ምጀመሩ ካብ ናይ ውልቃውን ፓርቲያውን ክብርታቶም ናብ ናይ ሃገር ረብሓታት ኣዘንቢሎም እቲ ፓርቲ ናይ ህዝቢ ትግራይ ፀበባ ብመንግስቲ ቢሉ ክገብሮ ዘይከኣለ ፅዕንቶ ደገፍቲ እቲ ዴሞክራት ፓርቲ እየን ዝበሃላ ሚድያታት ካብ ኣባላት ኮንግረስን ሴነትን ናይቲ ፓርቲ ማለት እዩ ዝቐርብ ጥንኩር ፅዕንቶታት ቀፂሉ ነዚ ፓርቲያዊ ፅዕንቶ እዩ መንግስቲ ኣብይን ደገፍቱን ከም መንግስታዊ ፅዕንቶ ዝርእይዎ ዘለው ይኹን እምበር ብደረጃ ኣሜሪካ መንግስቲ ኣብዚ እቶ ዝበሃል ኣድማዕ ፅዕንቶ ኣብ ልዕሊ ኢትዮጵያ የለን ምምሕዳር ኣብይ ኣሕመድ ኣብ ትግራይ ብዝፍፅሞ ዘሎ ግህሰት ሰብኣዊ መሰላት ዝተወሰነ ፅዕንቶ ካብ ዓለም ለኸ ትካላትን ገለ ምዕራባውያን ሃገራትን ክበፅሑ ጀሚሩ ሕንቁቕ ኣብይ ኣሕመድ እቲ ዝመፅእ ዝነበረ ንእሽተይ ፅዕንቶ ብመንፅር ዝፍፅሞ ዘሎ ግህሰት ሰብኣዊ መሰላት ምዃን እዩ ዝተጋነነ መልክዕ ምስ ሃገራትን ዓለም ለኸ ትካላትን ምርፃም ጀሚሩ ተጋሩ ብዝገብርዎም ምቅላዕ ካብ ዓለም ዲፕሎማሲ ተነፂሉ ብቐንዱ ድማ ካብ ቁፅፅር ኣሜሪካ ወፂኡ ምስ ኢሳያስ ብምምኻርን ምስ ኣንጻር ኣሜሪካ ጠጠው ዝበላ ሃገራት ብምሕዛይን ጀሚሩ ናይዚ ነፀብራቕ ዛዕባ ትግራይ ኣብ ቤት ምክሪ ፀጥታ ሕቡራት መንግስታት እንክቐርብ ንክልተ ዝስንጥቕ ኣወሃህባ ድምፂ ምዕዛብ ይከኣል ከም ውፅኢቱ ኣብ ልዕሊ መንግስቲ ኣብይ ናይ መንግስቲ ኣሜሪካ ፅዕንቶ ምጥንካር ጀሚሩ ምምሕዳር ኣብይ እውን ብቁልዕ ፀረ ኣሜሪካ ጠጠው ብምባል ምስ ተፈኻኽርቲ ኣሜሪካ ዝኾና ሃገራት ተለጢፉ እዚ ንቻይና ዓብይ ዕድል እዩ ቻይና ኢትዮጵያ ተበታቲና ዝሃበቶ ልቃሕን ኣብቲ ሃገር ዘፈሰቶ ኢንቨስትመንትን ንበለል ካብ ምትራፍ ፍርሒ ተገላጊላ እታ ብዘመን ይወደግ ዝነበረ ናብ ኣፍሪቃ ተኣትወሉ መንገዲ ብኣሜሪካ ተመንጢላ ዝነበረት ምዃኑ እዩ ዝኽፈተሉ መንገዲ ክህሉ ተኽእሎ ከም ዘላ ኣሚና ንምምሕዳር ኣብይ ኣሕመድ ንምድሓን ድማ ኣብ ስራሕ ተፀሚዳ ኣላ ናይ ካልኦት ሃገራት ብዘይካ ሃገራት ዓረብ ማለት እዩ እኳ መሳርሒ ካብ ምሻጥን ናይ ፀላኢኻ ፈታውየ ካብ ዝብል ሃልኪ ወፃኢ እዚ ዝበሃል ዘላቐ ረብሓ ምስ ኢትዮጵያ ይብለንን ናይ ሕድሕድ ሃገራት ምትንታን ይከኣል እዩ ይኹን እምበር ናይ ዝፅሑፍ ዕላማ ኣብ ቀንዲ ተዋሳእቲ ምትኳር ስለ ዝኾነ ንዕኡ ክንጎስ የመሪፅና ኣለና
إذا مزخون أمريكا ناي أبي منجستي ربحها خمسة خبر الراجيزة ناي أمحارة حيلي شوكانن دحورون مالت بارباريك and backward سلوزخونه بزلع النت محازة خوينو أبي توبيا خزلق كم زي كده تردي على سلوزخونه اتسرعاتكم زلو خوينو أبي المحاورون اتمنجست خم منجستي مالتيو كاب سلطان كورد كم زلوه أما دم تازبت حتى مسل إذا تقدم عين مرجعيو إذا بزي يخونلو كادا مرجع دما إثيوبيا فريسا أوشتان نقرن أفريقان نايتتا بحر سجر سدت حدا غازي تخونلو من قد ترحيو إذي ناي أوروبا إسرائيل كينيان كالوت هاجرات دليتنونيو قدامي مرجع أمريكا اتسرعات كمزلو خوينو نقابين محاورون مغيار خوينو اتو خوينات نا أدس أبابا ناتو انتحي انتخيد سرعات سلزغير كونو ناتو انانكي خيد بمغنيات طوينات أمريكا نزي بيحدر دوز نحطة تمثل كالاي مرجع أمريكا دما تهجر زخونة سرعاتي هاللوا كيف رست كتصنح مقباري طوينات ناب أدس أبابا ناتسقعيك متسق بحروتهم تواقعت الفنتي مالت ناي اونك سراويتن كالو الزحاشي ناس النزو طلبو نابتو وفري بعلي متسمار نتهاجر ناب مبتانكي اتوا حبي سقات حبيروا اتزنبري هي ودق وهو حد انت تملسه امريكا ولا قدامي مرجع ايخون نتهاجر ناي مقصال تلخو سلازهلون مش چاينا ون تقراريصو سلازمتصن اتصلون يخون امبر ناي تግራይ حيلي عمصاي اقاوما ايثيوبيا قوامو ግልጽي ካብዘይ ምዃኑ بتوسخي اب حزب تግራይ ዝማዕበለ ሓያል ድሌት ሃገራውነት ከም ዘሎ ኮይኑ ብኸይድቶም ብወተሃደራዊ ይኹን ፖለቲካዊ ዝሓብሮም ዘለዉ ኣካላት ድማ ነፃ መውፃእትን ብዋናነት ድማ ዝበለፀ ኣውቶኖሚ ዝጠልቡ ስለ ዝኾኑ እታ ሃገር ሓደ ኮይና መቐፃላ ዘረጋግፆም ክኸውን ኣይከኣለን ناي زعبي تصقم نايتهم صمدوتات علاو مخانن حيل تግራይ طبقا ناي كلهم تنصلت خوينو سلازتراي مالت انا زرخو مسل كلهم علوهم زبسل زخونه غسغاسه اتو كينات مس مفراس ايثيوبيا بقطا زرخه بامسيلو وي سلازخونه مسرعات ايثيوبيا بحيل مودا صرر بحيو الى تامن امريكا بتزاوري نابي منغستن دغفتن دغافته بالا سرعات أبي بتخينات كودق دليت تزهلوا قبل إلى إثيوبيا بتنعزل مع قبات صور خينات مؤمنات أخالي ينيرو نزوز خون ون تقرب ببريزيدنت بايدن استفرمه اكسكيوتيف اوردر علوا يخون امبر أي جورتون القراص حيلتات تقرأينا بأديس أبابا نخياتو مس زوجعرو حيلتات تدريبات سرحلا كما رأيها بلعل تقرأي جبر زلو جنوسايد ديو ايكونن زبل وسانه منغست امريكاون كي وص سيكريتاري بلينكن عفين حيزوهم زلو ينغرالو اذا نخلت نغيريو خطومم حده نابي كم ليفرج حيزوم دلايم كغبر وي كاب سلطان كورد نمغدادن كالاي دما جينوسايد مخانون تدا ترغاغيصو اب غداي تግራይ كابتي حجي زختلو زلو اكايدا وصاي خدو بحقي كغدديوم إذا ريبورت وصيتو أب تግራይ جنوسايد مكيادو زراغص انتخينو بوغن تግራይ إت ريبورت علاو خون دفيت مقبار أدلايو بزح نجاري زغير منغست عابي أحمد أب لعلي أمريكا زغبرو زلو زمته شمتفا كاب سلطانو تعاليو دليت كم زلوا سلازفلد امبر كمتي زبلو صرا إثيوبيا سلازخونت أيكونتن أمريكا بإمباسي أبيلان زيغتاتا خابتا هاجر كوصو تغبرو زلا صاوعيت ديمقراط بارتي بتماساسالي كونتا بأفغانستان كاب زخسرو بوليتيكاو خساره انصار كرخلو اواناو سغمتيو ديمقراط بارتي اتي اب ايثيوبيا زلو سرعات كيفرس بزبل بتماسالي خساره كخسر ايواصون مصر منغست ابي احمد اب لعلي امريكان معرباويانن زنوسح زلو صلمن شمطفان ግብረ ራዕዲ ኣብ ልዕሊ ዜጋታት ከይፍጸም መጠንቀቕታ እንተሃበት እኹል ምኽንያት ኣለዋ ስለዝኾነ እዛ ኣሜሪካ ኾነላ እቲ ስርዓት ንኽፈርስ ትገብሮ ዘላ ውድቲ ዝብል ምኽንያታዊ ይኮነን ብተግባር ስርዓት ኣቢ ከይፈርስ ምስ ተናሓናሓታ ከይተረፈ ሓቢራ ትከላኸሉ ዘላ ኣመጻጻጽኡ እውን ተሪእና ዋናነት 4 ኪሎ ዘሎ ስርዓት ልዕሊ ኣቢ ናይ ኣሜሪካ እዩ ስለዝኾነ ትግራይ ካብ ናይ ሓደ ፖለቲካዊ ፓርቲ ረብሓን መስመርን ወፂኣ
ኩሉ ዝሰማምዕሉ ዘላቂ ረብሓታት ትግራይ ኣነፂራ እዚ ዝተነፀረ ረብሓን ክብርን ትግራይ ዜባታዊ መሰረት ከም ዘለዎን ብመሰረታውነት ድማ ምስ ናይ ኣሜሪካ ክብርታትን ረብሓታትን ከም ዘይጋጮን እኳ ደኣስ ከም ዝቃደውን ውሑስ ዘላቂ ምሕዝነት ድማ ምስ መጻኢት ትግራይ ምትካል ከም ዝከኣል ክርድኡን ኣብ ልዕሊ ትግራይ ዘሎ ፖሊሲኦም ክቕይሩን ምግባር ኣድላይ እዩ። እዚ ክርድኡ ብምግባር ተወሰኽቲ ክልተኣዊ ረብሓታት ብምንጻብ ጂኦፖለቲክስ ብምዝርዛር ምስ ኣሜሪካ ድርድር ምግባር ወሳና እዩ። ጠለብ ትግራይ ምስ ጠለብ ካልኦት ብሄራት ክጃመል የብሉን። ምስ ካልኦት ዝተጃመለ ጠለብ ትግራይ ክውንነቱ ኣጸጋሚ ይኸውን። ከም ኤርትራ ሸተት ማለት እናተኻእለ ከም ዩጎዝላቪያ ዘይኮነ ኢልካ ምትእኽኻብ ኣይጠቅምን። ከም ዩጎዝላቪያ ምዃን ኣንጻር ረብሓ ብዙሓት ሃገራት ስለ ዝኾነ እዩ ምዘን ኩለን ሃገራት ንገጥም ዘለና። ምዝዛም እዚ ኩናት ይኹን መጻኢ ነፃ ትግራይ ምስ ኣሜሪካ ብንገብሮ ድርድር ዘላቂ ፍታሕ ናይ ምርካብ ተኽእሎ ኣለዎ። ዘላቂ ህላውን ድሕንነትን ፖለቲካ ዓወት ይዝረጋገጽ። እዚ ማለት ትግራይ ዘየለትሉ ኢትዮጵያ ኣሜሪካ ዝመሰላ ቅሚጣ ከም ዝመሰላ እንተጣየሰታ ምስ ኣሜሪካ ዘጋራጩ ክህልወና የብሉን። እዚ ካብ ልብና ክንኣምነሉ ኣለና። ነፍስና ካብ ኢትዮጵያ ነላቐቕ። ኣብ ፖለቲካዊ ኢትዮጵያ ኣቲና ተለዊስና ብዝተረፍናሉ መጠን ተጻብኦታትና እናበዝሑ ተረግሪና ንተርፍ። ፀገማት ኢትዮጵያ ክንፈታሕ ኣይንኽእልን። ኢትዮጵያውያን ከም ዝጠዓመምን ከም ዝኽእልዎን ይንበሩ። ትግራይ እውን ውሽጣዊ ሓርነታ ኣረጋጊፃ ከም ባህጋን ፀጋታታን ትንበር። ዝኸበርኩም ተኸታተልና ሎሚ ዝበልናዮ ብኣሉላ ኣባነጋ ዝተዳለወ ንጉዳይ ኣሜሪካን ኩናት ትግራይን ዝድህስስ መደብ ኣብ ተዛዚሙሎ ኣብ ዝቕፅል ብኻልእ መደብ ክሳብ ንራኸብ ክሳብ ሽዑ ሰላም።